ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 10 ሚያዝያ ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ምስ ሞያውያን ሰራሕተኛታት ዘትዩ። ኣብ ዞባ ደቡብ ከም ዝሰረቱ ስፖርት ይዓንብብ ብዝብል ቴማ ምርጫታት ፌደሬሽናት ስፖርት ተኻይዱ። ኣብ ንኡስ ዞባ ባረንቱ ምምሕዳር ከባቢ ሻካት ምንጪ ዝስተ ማይ ንምውሓስ ዲጋ ትስራሕ ኣላ። ኣብ ናይጄርያ ዕጡቓት ጉጅለታት ዝፈጥርዎ ጸጥታዊ ስግኣት ከም ዝወሰኸ ይቃላሕ ኣሎ። ሓያሎ ተኣፋፊ ሰነዳት ኣሜሪካ ዛጊት መንነቶም ብዘይተፈልጠ ሰባት ብመርበባት ሓበሬታ ከም ዝለሓኹ ተሓቢሩ። መንግስቲ ጫድ ኣምባሳደር ጀርመን ኣብ ውሽጢ 48 ሰዓታት ክወጽእ ኣዚዙ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ብ8 ሚያዝያ ኣብ ሞያ ምምህርናን ሕክምና ምስ ዝተዋፈሩ መንእሰያት ሰራሕተኛታት ኣብ ከተማ ዓሰብ ርክብ ኣካይዱ። ኣቶ ረዘነ፣ ምዕብልትን ብልጽግትን ሃገር ናይ ምህናጽ ሓላፍነት ኣብ እንግድዓ መንእሰይ ወለዶ ብሓፈሻ፣ ዝተማህረ ድማ ብፍላይ ስለ ዝምርኮስ፣ ህዝባዊ ግንባር ኣብዚ መዳይ እዚ ልዑል ኣተኩሮ ገይሩ ይሰርሕ ከም ዘሎ ኣብሪሁ። ህዝቢ ኤርትራ ዝተፈላለዩ መልክዓት ንዝነበሮም ተጻብኦታት መኪቱ ዝሰዓረ ሳላ ሓያል ጥምረቱን ልዑል ንቕሓቱን ከም ዝኾነ ብምጥቃስ፣ መንእሰያት ብሓፈሻ፣ ሞያውያን መንእሰያት ድማ ብፍላይ፣ ነዚ ክብርታት እዚ ወሪሶም ኣብዚ ተኣትዩ ዘሎ መድረኽ ዓቢ ትጽቢት ከም ዝግበረሎም ገሊጹ። ሓላፊ ሃማመተ ኣብቲ ዞባ ኣቶ ዑስማን ዓብደልቃድር ብወገኑ፣ መንእሰያት ሰራሕተኛታት ጎኒ ጎኒ እቲ ኣፍራይነቶም ክዓብን ኣብ ከባቢኦም ከምኡውን ትካላቶም ጸለውቲ ክኾኑን ዝግበር ጻዕሪ ዝተዋፈሩሉ ሙያ ንምምዕባል ብትግሃት ክሰርሑ ኣዘኻኺሩ። ተሳተፍቲ ድማ ኣፍልጦኦምን ንቕሓቶምን ኣብ ዝተፈላለዩ መዳያትን መደባትን ንምስፋሕ ዝሕግዙ ርክባት ክድፈኣሎም ጸዊዖም። ኣብ ዞባ ደቡብ ከም ዝሰረቱ ንጥፈታት ስፖርት ንምምዕባል ምርጫታት ፌደሬሽናት ስፖርት ተኻይዱ። ወኪል ኤሪና ሸዊት ገብረ ብርሃን ዝለኣኸቶ ጸብጻብ ፍርቱና ዓንዶም ከተቕርቦ እያ። ኮሚሽን ስፖርት ዞባ ደቡብ ከም ዝሰረቱ ስፖርት ይዓንብብ ብዝብል ቴማ ብ6ን 7ን ሚያዝያ ምርጫታት ፌደሬሽናት ስፖርት ኣቃኒዑ። ኣብ ከተማ መንደፈራ ኣዳራሽ ኩዶ ሕምባሻ ኣብ ዝተኻየደ መደብ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ ቃል፣ ስፖርታዊ ንጥፈታት ዞባ ደቡብ ንምምዕባል ተመሪጾም ዘለዉ ፌደሬሽናት ኣብ ከተማታት ከይተሓጽሩ ንርሑቕ ገጠራት ጠመተ ሂቦም ክሰርሑ ጸዊዑ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ድማ፣ ብልጫን ዓወትን ናይቶም ንዝሓለፈ ኣርባዕተ ዓመታት ዘገልገሉ ንምድራዕ፣ ከምኡውን ዝነበረ ድኻማት ኣላሊኻ ናብ ረብሓኻ ንምቕያር ብዘይተጉላባነት ክነጥፉ ብምዝኽኻር፣ ምስ ኩሎም መሻርኽቲ፣ ብፍላይ ከኣ ምስ ሚኒስትሪ ትምህርቲ ዘለዎም ዝምድና ከደልድሉ ተላብዮም። ኣብቲ ኣጋጣሚ፣ ነቶም ንኣርባዕተ ዓመታት ዘገልገሉ ናይ ምስጋና ወረቐት ክዕደል ከሎ፣ ሓደስቲ ዝተመርጹ ድማ ቃለ መሓላ ፈጺሞም። እዚ ከምዚ ኢሉ እንከሎ፣ ክፍሊ ባህልን ስፖርትን ዞባ ደቡብ ካብ 2011 ክሳብ 2022 ንዝተተግበረ መደባት ዝገምገመሉ ርክብ ብ7 ሚያዝያ ኣካይዱ። ኣብቲ ሓለፍቲ ባህልን ስፖርትን ኣብ 12 ንኡስ ዞባታት ዝተረኽብሉ ገምጋም፣ ኣብ ውሽጢ 11 ዓመታት ንዝተሰላሰለ መደባት ዘንጸባርቕ ጸብጻብ ቀሪቡን ብዕምቆት ተዘትዩሉን። ተሳተፍቲ ብወገኖም፣ ኣታዊታት ስፖርት ኣብ ምዕባይን ትሕቲ ቅርጺ ስፖርት ኣብ ምውዳድን ንዘካየድዎ ንጥፈታት ከም ተመክሮ ብምክፋል፣ ኣብ ሓድሽ መደባት ስራሕ ዘለዎም ርእይቶታት ኣቕሪቦም። ክፍሊ ባህልን ስፖርትን ኣብ መወዳእታ፣ ኣብ ንኡስ ዞባታት ደቀምሓረ፣ ዓዲ ዃላ፣ ሰንዓፈን ዓረዛን ዝተኻየደ ኣብነታዊ ስራሕ ኣተባቢዑ። ኣብ ንኡስ ዞባ ባረንቱ ምምሕዳር ከባቢ ሻካት ዝጸንሐ ሽግር ዝስተ ማይ ሰብን ጥሪትን ንምቅላልን ልምዓት መስኖ ንምድንፋዕን ዲጋ ትስራሕ ኣላ። ሓላፊ ልምዓት ዲጋታትን መእለዪ ወሓይዝን ናብቲ ንኡስ ዞባ ኢንጂነር ጉርጃ ወረዳ ኣብ ዝሃቦ ሓበሬታ፣ እቲ መደብ ካብ ዝሓለፈ ወርሒ መጋቢት ብልዑል ተሳትፎ ህዝቢ ይዕመም ከም ዘሎ ጠቒሱ፣ እታ ዲጋ ምስ ተዛዘመት ኣብ ማሕበረ ቁጠባዊ መነባብሮ ህዝቢ ዝህልዋ ተራ ዓቢ ምዃኑ ኣረዲኡ። ኢንጂነር ጉርጃ ስዒቡ፣ ነበርቲ ኣቐዲሞም ኣብ ሰሙን ክልተ ግዜ እናወፈሩ ልዕሊ 16,000 ሜትሮ ዝሸፈነ ሰፊሕ ንጥፈታት ምዕቃብ ማይን ሓመድን ከም ዘሰላሰሉ፣ ከምኡውን ኣስታት 10 ኪሎ ሜተር ናይ ሓመድ ጽርግያ ከም ዝጸገኑ ኣፍሊጡ። ነበርቲ ምምሕዳር ከባቢ ሻካት ብወገኖም፣ ብሰንኪ ስእነት ምንጪ ማይ ርሑቕ ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ብምዝካር፣ መንግስቲ ዝወስዶ ተበግሶ ንምዕዋት ኩሉ ዓቕምታቶም ኣኽቲቶም ከም ዝጽዕሩ ኣረጋጊጾም። 5.4 ትርብዒት ኪሎ ሜትር ማይ ኩዖ ዘለዋ ዲጋ ሻካት ኣስታት 115,000 ሜትሮ ኩቦ ማይ ናይ ምውህላል ዓቕሚ ኣለዋ። መንእሰያት ተምሃሮ ብክብርታት ሕብረተሰቦምን ባህሎምን ተኾስኪሶም ብቑዓት ዜጋታት ኮይኖም ንኽዓብዩ ወለድን መምህራንን ግቡእ ተርኦም ክጻወቱ ኣዛዚ ሓምሻይ መደበር ፖሊስ ዞባ ማእከል ሰርጀንት በየነ ርእሶም ጸዊዑ። ብ8 ሚያዝያ ንተምሃሮ ካልኣይ ደረጃ ቤት ትምህርቲ ቀይሕ ባሕርን ወለዶምን ኣብ ዝገበሮ ሰሚናር ሰርጀንት በየነ፣ ኣብ ቀዳማይ ረብዒ ዓመት ኣብቲ መደበር ካብ ዝተመዝገበ ገበናትን በደላትን እቲ ዝበዝሐ ኣብ ክሊ ዕድመ 15 ክሳብ 18 ዓመት ብዝርከቡ መንእሰያት ዝተፈጸመ ምዃኑ ገሊጹ። ኣብቲ ሰሚናር ዝተረኽባ ኣመሓደርቲ ንኡስ ዞባታት ቲራቮሎን ጸጸራትን ብግደአን፣ ዓገብ ምባል ዝጸንሐ ባህሊ ህዝቢ ኤርትራ ስለ ዝኾነ፣ ክብርታትና ከይብሕጎግ ኩሉ ዜጋ እጃሙ ከበርክትን ጸጥታ ከባቢኡ ኣብ ምውሓስ ክዋሳእን፣ ተምሃሮ ድማ ካብ ገበናት ርሒቖም ኣብ ትምህርቶም ከተኩሩ ምዒደን። ወለዲ ብወገኖም ንኣገዳስነት ናይቲ ሕጊ ጠቀስ ሰሚናር ብምጥቃስ ቀጻልነት ክህልዎ ተላብዮም። ብኻልእ ወገን፣ ሃማመተ ዞባ ሰሜናዊ ቀይሕ ባሕሪ ንመንእሰያት ብሓፈሻ፣ ንተምሃሮ ኸኣ ብፍላይ ኣብ ጥቕምን ኣገዳስነትን ትምህርቲ ኣተኪሩ ሰሚናር ወዲቡ። ሓላፊ ውዳበን ፖለቲካን መንእሰይ ሳልሕ ኣሕመድ ናፍዕ፣ ተምሃሮ ፍልጠቶም ኣብ ምብራኽን ምስፋሕን ብተገዳስነት ክነጥፉ ኣዘኻኺሩ። ንመንእሰያትን ተምሃሮን ንኡስ ዞባ ተሰነይ ኣብ ዝተዋህበ ኣስተምህሮ ድማ፣ ሓላፊ ምክትታልን ውዳቤታትን ሃማመተ ዞባ ጋሽ ባርካ መንእሰይ ሱሌማን ዮሱፍ፣ ንቕሓቶም ኣበሪኾም ኣብ ዝሰላሰል ልምዓታዊ መደባት ኣበርክቶኦም ከዕዝዙ ጸዊዑ። ኣብ ከተማ ደቀምሓረ ጥዕና ሃለኽቲ ነገራት ንምውሓስ ብኣሃዱ ሕግን ስርዓትን ዕቱብ ምቁጽጻር ይካየድ ኣሎ። በዚ መሰረት፣ እቲ ኣሃዱ ኣብዚ ቅንያት እዚ ብዘካየዶ ስሩዕ ናይ ምቁጽጻር ንጥፈታት፣ 22 ትካላት ናይ ተጠቃምነቱ ዕለት ዝወደቐ ዓይነታት ምግብን መስተን ሒዘን ብምጽንሐን ገንዘባዊ መቕጻዕቲ ተወሲኑለን። እቲ ዝተታሕዘ ንብረት ድማ ኣብ ቅድሚ ዝምልከቶም ኣካላት ናይ ምቅጻል ስጉምቲ ተወሲድዎ። ኣሃዱ ሕግን ስርዓትን ከተማ ደቀምሓረ በብእዋኑ ብዘካየዶ ናይ ምቁጽጻር ንጥፈታት፣ ጉድለት ንዝተረኽበለን ትካላት መጠንቀቕታን ማዕዳን ክህብ ምጽንሑ ሓላፊ እቲ ኣሃዱ ኣቶ ክፍለ ሃይለ ኣፍሊጡ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ናይጄርያ ዕጡቓት ጉጅለታት ዝፈጥርዎ ጸጥታዊ ስግኣት እናዛየደ ከም ዝመጸ ይቃላሕ ኣሎ። እዚ ዝተሓበረ ዛጊት መንነቶም ዘይተነጸረ ዕጡቓት ኣብ ዝሓለፈ ሰሙን ኣብ ዞባ ቤንዩ ኣብ ክልተ ቦታታት ብዝፈጸሙ መጥቃዕትታት ናይ ዝተቐትሉ በርጌስ ቁጽሪ ናብ 74 ክብ ከም ዝበለ ኣብ ዝግለጸሉ ዘሎ እዩ። ነቲ መጥቃዕቲ ዝኾነነ ፕሬዚደንት ሙሓመዱ ቡሃሪ ሓይልታት ጸጥታ ዘካይድዎ ስርሒታት ብምሕያል ንፈጸምቱ ኣብ ሕጊ ከቕርቡ ኣዚዙ። እቲ መጥቃዕቲ ዝተኻየደሉ ከባቢታት ኣብ መንጎ ብመጓሰን ማሕረስን ዝናበሩ ቀቢላታት ቀጻሊ ግጭት ዝረኣየሉ ብምዃኑ፣ እቲ መጥቃዕቲ ተመሳሳሊ ጠንቂ ዘለዎ ክኸውን ዘሎ ተኽእሎ ልዑል ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ኣብ ርሑቕ ከባቢታት ናይጄርያ ዝፍጸም መጥቃዕትታት ራስያን ጭውያን መብዝሕትኡ ናብ ትካላት ጸጥታ ክሳብ ዝበጽሕ ግዜ ከም ዝወስድ እዩ ዝግለጽ። ተኣፋፊ ሓበሬታ ዝርከቦ ሓያሎ ሰነዳት ቤት ጽሕፈት ምክልኻል ኣሜሪካ ፔንታጎን ልሒኹ ብምዝርግሑ፣ ኣብ ውሽጢ ሃገርን ኣብ ስግር ባሕሪ ንእተካይዶ ወተሃደራውን ስለያውን ንጥፈታትን ከይጸልዎ ከም ዘስግእ ተሓቢሩ። እዚ ኣብ ዝሓለፈ መጋቢት ብመርበባት ሓበሬታ ዝተዘርግሐ ሰነዳት ንስፍሓት ናይቲ ኣሃዱታት ስለያን ምጽንጻንን ኣሜሪካ ኣብ ልዕሊ ዕለታዊ ንጥፈታት ሓይልታት ምክልኻልን ኣሃዱታት ጸጥታን ሩስያ ዝገብሮ ስለያዊ ምክትታልን ኣብኡ ዝተመርኮሰ ብዛዕባ ወተሃደራዊ ስትራቴጂ ሩስያ ንዩክሬን ዘቕርቦ ጽጹይ ሓበሬታ ዘጉልሕ ምዃኑ ድማ ተቓሊሑ። እቲ ልዕሊ 100 ገጻት ዝሓዘለ ሰነዳት ሩስያ ኣብ ልዕሊ ዩክሬን ከተካይዶ ናይ ዝወጠነት ወተሃደራዊ ስጉምቲ ሓበሬታ ዝሓዘለ ብምዃኑ፣ ኣሃዱታት ስለያ ኣሜሪካ ንሰንሰለት ኣሃዱታት ጸጥታን ምክልኻልን ሩስያ ክሳብ ክንደይ ከም ዝጠሓስዎ ዘጉልሕ ምዃኑ እዮም ክኢላታት ናይቲ ዓውዲ ዝገልጹ። ብተወሳኺ እቲ ሰነዳት ኣብ ልዕሊ ላዕለዎት ወተሃደራውያን ኣዘዝቲ ዩክሬን፣ ደቡብ ኮርያን እስራኤልን ብዝተኻየደ ስለያ ዝተረኽበ ሓበሬታ ዝሓዘለ ምዃኑ ዝጠቐሱ እቶም ክኢላታት፣ ንምትእምማን መሻርኽቲ ሃገራት ግን ኣብ ምልክት ሕቶ ከም ዘእትዎ ኣረዲኦም። እቲ ላሕኲ ካብ ውሽጣዊ መዋቕር ፔንታጎን ከም ዝተፈጸመ ዘመልክት ሓበሬታ ከም ዘሎ ዝጠቐሱ እቶም ክኢላታት፣ እዚ ድማ ንድኻማት ኣሃዱታት ስለያን ምጽንጻንን ኣሜሪካ እውን ዘጉልሕ ከም ዝኾነ ሓቢሮም። ብዘይካዚ ሩስያ ነቲ ሰነዳት ከም መወከሲ ተጠቒማ ንዘለዋ ሃጓፋት ሓበሬታ ብምዕጻው ኣብ ኲናት ዩክሬን ዘለዋ ዕብለላ ከተዛይድ ሓጋዚ ምዃኑ እዮም ዘረድኡ። መንግስቲ ጫድ ኣምባሳደር ጀርመን ኣብ ውሽጢ 48 ሰዓታት ክወጽእ ከም ዝኣዘዘ ሎሚ 10 ሚያዝያ ኣፍሊጡ። መንግስቲ ጫድ ነቲ ጀርመናዊ ዲፕሎማሰኛ ብምጉዳል ስነ ምግባርን ዘይምኽባር ዲፕሎማስያዊ ዝምድናታትን ብምኽሳስ እዩ ኣባሪርዎ ዘሎ። እቲ ጀርመናዊ ዲፕሎማሰኛ ብዛዕባ ውሽጣዊ ጉዳያት ጫድ ኣነዓዓቢ መግለጺታት ክህብ ምጽንሑን ብመንግስቲ ጫድ ብተደጋጋሚ መጠንቀቕታ ከም ተዋህቦን እዩ ዝሕበር። መንግስቲ ጀርመን ብዛዕባ እዚ ኣብ ልዕሊ ዲፕሎማሰኛኡ ዝተወስደ ስጉምቲ ኣመልኪቱ ዝሃቦ መግለጺ ዛጊት የለን። ሃገራት ኣፍሪቃ ቁጠባውን ፖለቲካውን ናጽነተን ንምውሓስ ዝወስድኦ ዘለዋ ስጉምትታት ሓደ ካብ ቀንዲ መዛረቢ ዛዕባታት ኮይኑ ከም ዘሎ ተንተንቲ ህሉው ኩነታት ይሕብሩ። ንኲናት ዩክሬን ዘጓሃህር ዘሎ ኪዳን ሰሜን ኣትላንቲክ ኔቶ ኣቐዲሙ ካብ ዘካየዶ ዝዓበየ ምዃኑ ዝገለጾ ወተሃደራዊ ልምምድ ከካይድ ምዃኑ ኣፍሊጡ። ኣብዚ ኣብ ዶባት ጀርመን ዝካየድ ልምምድ ልዕሊ 10,000 ወተሃደራትን ልዕሊ 200 ነፈርቲ ኲናትን ከም ዝሳተፉ ሰብ መዚ ናይቲ ኪዳን ሓቢሮም። እቲ ልምምድ ንሩስያ ተመሳሳሊ ስጉምቲ ክትወስድ ብምድፍፋእ ኣብ መንጎ ክልቲኦም ወገናት ተፈጢሩ ዘሎ ወተሃደራዊ ምትፍናን መሊሱ ክኸርር ከም ዝኽእል ይእመት። ወተሃደራዊ ምስፍሕፋሕ ኔቶ ንጸጥታ ምብራቕ ኤውሮጳ ኣብ ሓደጋ ካብ ዘእትዉ ዘለዉ ንጥፈታት ምዃኑ ይጥቀስ። እቲ ኪዳን ሓደስቲ ኣባላት ንምጽንባር ዘካይዶ ዘሎ ንጥፈታት ነቲ ሃዋሁ መሊሱ የጓሃሮ ከም ዘሎ እዩ ዝሕበር። ጠንቂ ምውላዕ ኲናት ዩክሬን ምስፋሕ ናይቲ ኪዳን ብቐንዱ ድማ ናይ ኣሜሪካ ምዃኑ ክግለጽ ጸኒሑ እዩ። ዓለማዊ ቁጠባዊ ዕቤት ድሕሪ 1990ታት ናብቲ ዝተሓተ ደረጃኡ ወሪዱ ከም ዘሎ ኣህጉራዊ ማዕከን ገንዘብ ሓቢሩ። ኣብ ዝሓለፈ 30 ዓመታት ዓመታዊ ዕቤት ቁጠባ ዓለም ኣስታት 4 ሚእታዊት ምንባሩ፣ ካብ ዝሓለፈ ዓመት ግና ናብ ኣስታት 3 ሚእታዊት ከም ዝወረደ እዩ እቲ ማዕከን ኣፍሊጡ። እቲ ምንቁልቋል ንዝመጽእ ቀረባ ዓመታት ክቕጽል ከም ዝኽእል ዝገለጸ ኣህጉራዊ ማዕከን ገንዘብ፣ ብሰንኩ ብቁጠባ ዝበልጸጋ ሃገራት ከይተረፋ እውን ክህሰያ ከም ዝኽእል ኣረዲኡ። ኣህጉራዊ ማዕከን ገንዘብ፣ ቁጠባ ገለ ሃገራት ኤውሮጳ ኣብዚ ዓመት እዚ ኣብ ደረጃ ዝሕታለ ክወርድ ከም ዝኽእል ኣቐዲሙ ምእማቱ ኣይርሳዕን። ክሊማዊ ምምዝባል፣ ለበዳ ኮሮና ቫይረስን ጸጥታዊ ዘይምርግጋእን ካብቶም ቀንዲ ጠንቅታት ናይቲ ቁጠባዊ ተርእዮ ምዃኖም ጸብጻባት ይሕብሩ። ኣብ እስራኤል ኣንጻር ፖሊሲታት ቀዳማይ ሚኒስተር ቤንያሚን ናታንያሁ ዝካየድ ናይ ተቃውሞ ሰልፍታት ትማሊ 9 ሚያዝያ ንመበል 14 ሰሙኑ ቀጺሉ ውዒሉ። ኣብ ዝተፈላለያ ከተማታት እስራኤል ኣማኢት ኣሽሓት ሰልፈኛታት ከም ተሳተፉን እማመ ቀዳማይ ሚኒስተር ቤንያሚን ናታንያሁ ክስረዝ ደጊሞም ጸዊዖም። ሰልፈኛታት ፖሊሲታት ቀዳማይ ሚኒስተር ናታንያሁ ንፖለቲካውን ቁጠባውን ኩነታት ሃገሮም ዘዕኑ ምዃኑ ብምሕባር እዮም ተቃውሞኦም ዝገልጹ ዘለዉ። ቀዳማይ ሚኒስተር ናታንያሁ እቲ እማመ ንዝተቃወመ ሚኒስተር ምክልኻል እስራኤል ዮኣቭ ጋላንት ካብ ስልጣኑ ከም ዘባረሮ ዝፍለጥ ኮይኑ፣ እቲ ስጉምቲ ኣብታ ሃገር ተወሳኺ ፖለቲካዊ ጸገማት ከም ዝፈጠረ ይዝከር። ቀዳማይ ሚኒስተር ናታንያሁ ድሕሪ ዘጋጠሞ ተቃውሞታት ትግባረ እቲ እማመ ክናዋሕ እኳ እንተወሰነ፣ ጠቕሊሉ ክስረዝ እዩ ህዝቢ እታ ሃገር ዝጽውዕ ዘሎ። ፖሊሲታት ቀዳማይ ሚኒስተር ናታንያሁ፣ እስራኤል ኣብ ምዕራባዊ ገማግም እትሃንጾ ሰፈራታት ምስፋሕ ከም ዘጠቓልል ዝሕብሩ ጸብጻባት፣ ሰልፈኛታት ነቲ ውጥን ብትሪ ይቃወምዎ ምህላዎም የረድኡ። እዚ ንሰለስተ ኣዋርሕ ቀጺሉ ዘሎ ናይ ተቃውሞ ሰልፍታት ኣብ እስራኤል ዓሚቕ ፖለቲካውን ማሕበረ ቁጠባውን ቅልውላው ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሰራሕተኛታት ዘትዮም። ኣብ ዞባ ደቡብ ከም ዝሰረቱ ስፖርት ይዓንብብ ብዝብል ቴማ ምርጫታት ፌደሬሽናት ስፖርት ተኻይዱ። ኣብ ንዞባ ባረንቱ ምምሕዳር ከባቢ ሻካት ምንጪ ዝስተ ማይ ንምውሓስ ዲጋ ትስራሕ ኣላ። ኣብ ናይጄርያ ዕጡቓት ጉጅለታት ዝፈጥርዎ ጸጥታዊ ስግኣት ከም ዝወሰኸ ይቃላሕ ኣሎ። ሓያሎ ተኣፋፊ ሰነዳት ኣሜሪካ ዛጊት መንነቶም ብዘይተፈልጠ ሰባት ብመርበባት ሓበሬታ ከም ዝለሓኾ ተሓቢሩ። መንግስቲ ጫድ ኣምባሳደር ጀርመን ኣብ ውሽጢ 48 ሰዓታት ክወጽእ ኣዚዙ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰናይ።